ዮናስ ኣብ ስደትና 5 ዓመታት ለይትን መዓልትን ክልተ ስራሕ ብሽፍትና ሰርሐ ምሳሕና ሰገረ ነፍሱ ወከፍ ዝቆጠባ ይሮ ሓንቲ ዕላማ ጥራያ ነይራታ ንኣፍቃሪቱ ሰባ ካብ ካምፓላ ምምጻእ ንኣፍቃሪቱ ካብ ካምፓላ ንምምጻእ ዘይፈንቆሎ እምነይ ነበረን ንሳ ምስ መጸት ንቡር ህይወተይ ክትመልሶ እያ እናበለና ዓመታት ዝቆጠበ ገንዘብ ንኹሉ ንናይ ኣፍቃሪቱ ፕሮሰስን ጠበቃታትን እዩ የውዕሎ ነይሩ ዮናስ ካብ ንእስነቱ ጀሚሩ ብትሕትንኡን ብትግሃቱን ፍሉጥ ነበረ ኣቦኡ ወዲ ሰብ ብገንዘቡ ዘይኮነስ ብቓሉን ብስነ ምግባሩን ይዝዕቀን እናበሉ ስለ ዝዕበይዎ ነዛ ቃል እዚኣ ከም ሕጊ ህይወቱ ገይሩ ሒዝዋ ጓዓዝ ነበረ ዮናስ ንእሽቶን ከለዩ ሓደ መዓልቲ ድሕሪ ቤት ትምህርቲ ምስ ኣዕሩኽቱ ኩዕሶ ክጻወት እናኸደ ሓንቲ ሽማግለ ደ ጎረቤቶም ብዙሕ ኣስቤዛ ተሰኪመን ካብ ዕዳጋን ክምለሳ ዝኸበደን ይመስላ ነበራ ኣዕሩኽቱ ዮናስ ንዓናይ ንቀዳደም እናበልዎ ክሓልፉ ከለዉ ዮናስ ገና ነቲ ነደም ስራኤን ደው በለ ኣዲያ ልማስ ሃብነ ክሕግዘክን ድማ በለን ኣይፋልካን ዮናስ ወደይ ንስኻ ናብ ፀወታኻ ኺድ ለባም ቆልዓያኻ በላኦ ዮናስ እናሰሓቐ ነቲ ዘንቢል ካብ ኢድን እናተቐበለ ፀወታ ስከርክቦልየ ንስኽን እንተደኺምክን ግና ንዓይ ደሳ ይብለንን በለን እቲ ዘንቢል ተሰኪሙ ነተናደ ክሳብ ገዛእና ሰኒየን ምስ በጽሑ ኣዲያ ልማዝ 5 ኣቕፋ ከም መቆሸሽ ክህብኦ እንክፍትና ዮናስ ግና ኣይተቐበለንን ኣቦይ ልግስኻ ብገንዘብ ኣይትሽጦ ኢልኒ የደይ ምረቓኽን ጥራይ ይኣኽለኒ ኢሉ ናብ ፀወትኡ ተመልሰ ዮናስ ተምሃራይ 10 ክፍሊ እንከሎውን ሳሙኤል ዝበሃል ዓርኩ ናብ ሓንቲ ጎረቤቶም መምሃርቲ ዝተጻሕፈ ናይ ፍቕሪ ደብዳቤ ረኺቡ ነበረ ኣብ ቅድሚ ሰብ ነንብበላ እሞ ንሕፈራ ኢሉ ንዮናስ ኣማኸሮ ዮናስ ግን ኣዝዩ ተቆጢዑ ነቲ ደብዳቤ ካብ ኢድ ሳሙኤል መንዚዑ ወሰዶ ንሳ እኮ ሓፍትኻ ማለት እዩ ንሓፍትኻ ከምዚ እንተዝገብራ ደስ ምበለካ ዋለ ንስተይቲ ክብርቲ እያ ድኽመታ ፈሊጥካ ከተጥቅዓ ዘይኮነስ ክትከላኸለላ እዩ ዝግባእ ኢሉ ምኽሪ ለገሰሉ ዮናስ ሳሙኤልን ከም ጽላሎትን ሰብን ትኽትንፋስ ኣዕሩኹ እዮም ነይሮም ዮናስ ንሳሙኤል ከም ሓው ስለ ዝርዮ እንክጋግ ከሎ ይእርሞ ቁኑዕ መንገዲ ክሕዝ ይሙዕዶ ነበረ ሳሙኤል ግና ናይ ዮናስ ቅንዕናን ኣብ ገዛውቶም ኣብ ቤት ትምህርቶም ዝነበሮ ተፈታውነትን ቅንኢ ካብ ሓሊፉ እውን ኣብ ክንዲ ከም ኣርኣያ ዝወስዶ ይጸልኦ ነበረ ዮናስ ሽዑ ነታ ደብዳቤ ከይከፈታ ናብታ መምሃርቱ እንክመልሰላ ተግባርኪ ክብሪ ከይተጠንቀቐሉ ኢልዋ ጥራይ ካብኣ ዝኾነ ሞሳ ከይጠለበ ገዲፍዋ ኸደ እታ ጓል ብድንጋጸ ክትጥምቶ ከላ ንሱ ግን ነተቡኡ ዝሃብዎ ናይ ስነ ምግባር ትምህርቲ ኣብ ግብሪ ብምውዓሉ ሓጎስ ተሰሚዕዎ ነበረ ዮናስን ሳሙኤልን ናይ 10 ክፍሊ ትምህርቶም ምስ ዛዘሙ ቅድሚ ናብ ሳዋ ምውራዶም ብስግሮዶም ናብ ስደት ብሓባር ኣምርሑ ኣብ ስደት ዘሕለፍዎ ስቃይ ቀሊል ኣይነበረን ክልቲኦም ንኽልተ ዓመታት ኣብ ሱዳንን ሊብያን ኣብ መኽዘን ብዙሕ ስቃይ ሕሊፎም ንሪኦም ነበሩ እቲ ብወረ ዝፈልጥዎ ዝነበሩ ኣብ መኽዘን ደቂ ኣንስትዮ ክዕመፃ ኣብቲ ናይ ሳህራ ምድረ በዳ ማይ ፀሚኦም ደቂ ሰባት ክሞቱ ከለዉ ኣብ ቅድሚ ዓይኖም ረኣይዎ ኣብ ጉዕዞ ናይ ስደት ዮናስ ንሳሙኤል ካብቲ ዓዶም ዝገድፈላት ሒዞም ኣብቲ ናይ ሳህራ ጉዕዞ ሳሙኤል ብፅምኢ ክስነፍ እንከሎ ኣብ መኽዘን ሊብያ ብሕማም ሓካኪን ክስነፍ እንከሎ ዮናስ ንኸብዱ ገዲፉ ዝረኸባ ንጣብ ማይ ትኹን እንጀራ ቅድሚ ነፍሱ ንሳሙኤል እዩ ዝቐርበሉ ነይሩ ኣብ ሊብያ ኣብ ቤት ማእሰርቲ እንከለዉ ዮናስ ንኣዋልድ ኣሓቱ ብኸመይ ግፍዒ ይፍጸመለን ከም ዝነበረ ይዕዘብ ነበረ እቶም ኣስገርቲ ነተን ኣዋልድ ክወስድዎ እንከለዉ ድማ ከድሕነን ዝኽእል ዓቕሚ ዘይምህላው ኣዝዩ ካብ ልቢ ጉሃ ይስምዖ ነበረ ሓደ ምሸት ሓንቲ ጓል ክትውሰድ ከላ ግና ዮናስ ከም ኩሉ ግዜ ሕርቃኑ ብውሽጢ ሒዙ ስቕ ክብል ኣይከኣለን ኣብ ቅድሚቶም ዕጡቓት ደው ኢሉ በጃኹም ሕደግዋ ንሳ እኳ ሓፍትና እያ በሎም ሳሙኤል ድማ ንዮናስ ብቕልጹም እናሰሓበ ዮናስ ስቕ በል ንነብስኻ እንታይ ሒዝካላ ኢኻ እዘን ኣዋልድ እኮ ባዕለን እየን ዝመጻ ንስኻ ጥራይ ስቕ በል እንተዘይኮይኑ ምስኣ ቀትሉኻዮም በሎ ኣብ ልዕሊ ሓፍተይ ጓል ዓደይን ብዓይነይ ግፍዒ ክወርዳ እናረኣኹ ከመይ ለትም ይብል ሎሚ ንሳ እንተተዓሚፃ ጽባሕ ድማ ካልኦት ኣሕዋትና በሎ ዮናስ ምስቶም ዕጡቓት ስለ ዝተኸራኸረ ብሰደፍ ድሕሪት ናይቲ ብረት ተወቂዑ ወደቐ ሳሙኤል ግና ኣብ ኩርናዕ ተሸጒጡ እዚ እኳ ክውሕዶ
ንምንታይ ኣብ ዘይምልከቶ ይኣቱ በለ ብውሽጡ ዮናስን ሳሙኤልን ምስ ካልኦታ ማእት ስደተኛታት ኮይኖም ኣብታ ንኹሎም ክትጸውር ዘይትኽእል ንእሽቶ ናይ ጎማ ጃልባ ተጸቃቂጦም ተሰቂሎም እቲ ባሕር መጀመርታ ጸጥ ዝበለ እኳ እንተነበረ ፍርቂ ለይቲ ምስ ኮነ ግን እቲ ማዕበል ጀመረ። እታ ጃልባ ብናይ ባሕሪ ማዕበል እናተሓቁነት ማይ ናብ ውሽጣ ከኣትዋ ጀመረ። ሰባት ክጭድሩን ከእውዩን ከለዉ ዮናስ ግና ንሳሙኤል ብኢዱ ሒዙ ኣይትፍራሕ ክንወፅእ ኢና እናበለ የጸናንዖ ነበረ። ሳሙኤል ግን ብፍርሕ ተዋሒጡ ንዮናስ ኢዶ ጥቢቑ ሒዝዎ አንቀጥቀጠ። ሃንደበት ሓደ ብርቱዕ ማዕበል መጺኡ ነታ ጃልባ ምስ ገልበጣ እቲ ናይ መንእሰያውያት ናይ ጻዕሪ ሞት ስቃይን በርቲዑ ክስምዖ ጀመረ። ዮናስ ካብ ልብያ ተበጊሱ ባሕሪ ክሰግር ከሎ እታ ንእሽቶ ጃልባ ክትጥሕል ከላ ብተኣምር ተሪፉ ነይሩ። ኣብቲ ዝሑልን ጸልማትን ዝነበረ ባሕሪ ዮናስ ምስቲ ማዕበል እናተቃለሰ ንሳሙኤል ክረኽቦ ይጽዕር ነበረ። ዮናስ ንነዊሕ ሰዓታት ኣብ ልዕሊ ሓንቲ ስብርባር ናይታ ጃልባ ጣውላ ኮይኑ እናንሳፈፈ ኣብ ከባቢኡ ምስ ጠመተ ዝሕዝን ነገር ይርኢ ነበረ። መንእሰያት ኣብቲ ባሕሪ እናጠሓሉ ኣድሕኑና ክብሉ ከለዉ ከድሕኖም ብዘይምኽኣሉ ልቡ ብሓዘን ተሰባበረ። ኣብቲ ህሞት እዩ ዮናስ ምስ ፈጣሪኡ ዝተዛረበ። ኣብቲ ማእኸላይ ባሕሪ ኮይኑ ፈጣሪ ካብዚ እንተውፂኻኒ ንዝኾነ ሰብ ክጐዲእ የብለይን ኢሉ ተማሕፀነ። ንሱ ብህይወት ተሪፉ ሰብ ክጐድእ ዘይኮነስ ንደቂ ሰባት ዋልታ ክኸውን ቃል ኣተወ። ድሕሪ ነዊሕ ሰዓታት ሓንቲ ናይ ድሕነት መርከብ መጺኣ ነቶም ግዳያት ኣድሓነቶም። ዮናስ ክሳብታ መርከብ እትመጽእ ንሳሙኤል ንምድሓን ይቃለስ ነበረ። ኣብ መወዳእታ እውን ሳሙኤል ብሓገዝ ዮናስ ካብ ሞት ተረፈ። ድሕሪ ናይ ነዊሕን ፈታንን መድረኽ ሳህራን ባሕርን ብዙሓት ብጾቶም ቀቢሮም ድማ ሃገረ ስዊዘርላንድ በጽሑ። ዮናስ ነቲ ኩሉ ዘሕለፎ መሪር ስቃይን በሰላን ረሲዑ ህይወቱ ንምልዋጥ ብትግሃት ክሰርሕ ጀመረ። መዓልታዊ ለይቲ ሰዓት 5 ትንስእ ጋዜጣ ይዕድል፣ ቀትሪ ኣብ ፋብሪካ ሰርሕ፣ ምሸት ድማ ቋንቋ መሃር ነበረ። ድሕሪ ምስ ሳባ ብማሕበራዊ ሚድያ ምልላዮም ድማ ንዓኣ ንምምጻእ ን4 ዓመት ዕረፍቲ ዝበሃል ኣይፈልጥን ነይሩ። ናይ ዮናስን ሳባን ሌላ ኣብ ፌስቡክ ይጀሚሩ። ዮናስ ኣብ ፌስቡክ ንሳባ ምስ ረኣያ ብቕጽበት ኣብ ልባ ኣተወት። ሳባ ኣብቲ ትዝርግሖ ስእልታት ኣዝያ ማራኺት ነበረት። ዮናስ ድማ እዛ ጓል እዚኣ ጥራያ ናይታ ክምስርታ ዝተመንኽዋ ስድራ ንግስቲ ክትከውን ትኽእል ኢሉ ኣመነ። ብሃይ ዝፈለመ ዝምድና ድማ ናብ ፍቕሪ ተለዊጡ ናይ ርሕቐት ፍቕሪ ጀመሩ። ሳባ ካብ ንእስነታ ጀሚራ ብጽባቓ ትፍለጥ ጓል እያ ነይራ። እንተኾነ ግን እቲ ጽባቓ ንዓኣ ሰላም ኣይሃባን። ውሽጣዊ ዘይውሕስነት ዝሰዓሮ መንነት ስለ ዝነበራ ቀንኢ ከም ጽላሎት ይስዕባ ነበረ። ሳባ ኣብ ገዛኣ ኮይና ኣብ መስትያት ክትጥምት ከላ ነታ መስትያት ዝርአ ምስላ ከይተረፈ ተቐንአሉ ነበረት። ጽባሕ እዚ መልክዕ እዚ እንተጠፊኡስ ሰብኣይ ክጠልመኒ ይኸውን ዝብል ስግኣት ወትሩ እናሳቐያ ጽባቓኣ ንዓኣ ትዕድልቲ ዘይኮነስ ንገዛእ ርእሳ እትእስእረሉ ምቑሕ ይኾና ነበረ። ሓደ መዓልቲ ኣብ ዕላሎም ዮናስ ሳባ ንጽባቐ ጥራይ ዘይኮነስ ነቲ ኣብ ዓይኒ ክዝርአ ቅንዕና እውን እየ ኣፍቂረየ ዘለኹ በላ። ሳባ ውሽጣ እናተጠራጠረት ስለምንታይ ኸ ንዓይ መሪፅካኒ? ኣብ ሃገረ ስዊዘርላንድ እኮ ብዙሓት ኣዋልድ ኣለዋኻ እስከ መሓለለይ ንዓይ ከም ዘይጠልመኒ ኢላ መሓለቶ። ፍቕረይ ኣነ ካብ ሞት ተሪፈ ዝመጻኹ ኣብ ማእኸላይ ባሕሪ ኮይነ ንፈጣሪ ንዝኾነ ሰብ ከይጐድእ ቃልኣት እየ ከመይ ገይረ ንዓኸ ክጐድኣክ ክኽእል በላ። ዮናስ ንሳባ ብዙሕ ገንዘብ በብወርሓዊ ይልእኸላ። ንሱ ኢዱ ተተሪእሱ እናደቀሰ ንሳ ጽቡቕ ክዳን ክትገዝእ ጽቡቕ ክትበልዕ ገብር ነበረ። ሳባ ነቲ ዝግበረላ ዝነበረ ጽቡቕ ፍቕርን ሓልዮትን ከም ግዴታ ወሲዳ ሓንቲ መዓልቲ ከይመስገነቶ ነፍሲ ወከፍ ምንቅስቓሱ ተሓቶ ነበረት። ንሱ ድማ ብግልፂ ኩሉ ምስጢሩ ይነግራ ነበረ። ንሳ ግና ኣብ ክንዲ ብፍቕሩ ብግልጽነቱ ትሕጐስ። እዚ ወዲ እዚ ስለምንታይ ክንዲ ሕያዋይ ዝኾነለይ? ስለምንታይ ክንዲ ዝካናኸነኒ? ገለ ምስጢር ክህልዎ ኣለዎ እናበለት ኣብ ባዶ ትጥርጥሮ ነበረት። ድሕሪ ናይ ዓመታት ናይ ዮናስ ጻዕሪ ሳባ ፕሮሰስ ሰሊጡ ናብ ሃገረ ስዊዘርላንድ ኣተወት። ፍቕረይ እዚ ኩሉ ዓመታት ዝለፋዕ ኩሉ ንዓኸ ንምምጻእ እዩ ነይሩ። ሕጂ ኣብ ዘለኺ ኩሉ እቲ ሕሉፍ ስቓይ ድማ ረሲዐ ኣለኹ ኢሉ ዮናስ ንሳ ምምጻኣ እቲ ናይ ርሕቐት ፍቕሪ ብምኽታሙ ኣመስገነ። ሳባ ኣብቲ ጽቡቕ ገዛ ናይ ዮናስ ኣብ ሳሎን ኮፍ ኢላ ኣዝየ ዝፈርሕ ኣብዛ ዓዲ ሰብ ይጣላለም ይኽበሃል ብብዙሕ ይሰምዐ። ኣነ ኸዓ ዮናስ
ከይትጠልመን ንፈርሕ በለቶ ዮናስ ኢዳ ስዒሙ ፍጹም ኣይከውንን ንዓኸ ክኽብርን ክሕጉስን ጥራይ ዝነብር ዝያዳይ ዮናስ ክሳብ ነቲ ዓዲ ትለምዶ ኢሉ ንጎሆቶን ሲኡ ቁርሲ የዳልወላ መኪና ክትዝውር የምህራ ቋንቋ ንኽትላመድ መጻሕፍቲ ይገዛላ ናብ ቤት ትምህርቲ እውን የመላልሳ ነበረ ንስኺ ጥራይ ተሓጐሲ ኩሉ እቲ ዝተረፈ ንዓይ ሕደግለይ ይብላ ከም ንግስቲ ገይሩ ሒዛ ነበረ ንሳባ ክሕጉሳ ኩሉ ነገር ይገብረላ ነበረ እንተኾነ ግን ሳባ ምስቲ ኩሉ ሓልየቱ ኩትር ቅንኢ ኣብ ውሽጣ ነበረ ዮናስ ኣብቲ ዝነብረሉ ከባቢ ብሕያውነትን ብቕንዕንኡን ኣዝዩ ዝተፈልጠ ስለ ዝነበረ ኣብ ከባቢኡ ብዙሓት ኣዕሩኽትን መሳርሕትን ነይሮሞ ሳባ ግን ካብ ቅንእ ዝተበገሰ ነዚ ኩሉ ብዓይኒ ጥርጣረ ጥራይ ትሪኦ ነይራ ሓደ መዓልቲ ዮናስ ንሳባ ከተማ ኸሪኣ ኢሉ ሒዝዋን ክወፅእ ሳባ ጽቡቕ ተኳሒላ ተመላኺዓ ነበረት ግና እናተጓዓዙ ከለዉ ብዙሓት ኣዋልድ ሃይ ዮናስ ከመይ ኣለኻ እናበላ ሰላም ይብልዖ ስለ ዝነበራ ደጊኣ እምበር ውሽጣት ጽቡቕ ኣይነበረን ገሊአን ድማ ካብ ብርሑቕ ሰላም ምባል ሓሊፈን ቀሪበን ሰላም ይብልዖ ነበራ ሽዑ ዮናስ ብፍሽኽታ ሰኒዩ ንሳባ እታ ወትሩ ዘዕልለን ሰበይቱ ምዃና የላልየን ነበረ ንሳተን ድማ እንቋዕ ብሰላም መጻኺ ምስ በልኣ ኣዝያ ጽብቕቲ ንዮናስ ትበቃዕ ከም ዝኾነት ይገልጻላ ነበራ ሳባ ናይ ሓሶት ፍሽኽታ እናርኣየት ይቐኒየለይ ኢላ ጥራይ ትምልሰለን እተን ኣዋልድ ሓሊፈን ምስ ከዳ ሽዑ ንሽዑ ገጻ ተለዊጡ እዚኣ ስለምንታይ ክንዲ ዝናባኻ ቀሪባ ሰላም ትብለካ ብዛዕባይ ከንታይ ኢኻ ትነግራ እናበለት ጦቕ ከተብሎ ትጅምር ካልእ መዓልቲ ዮናስ ንሳባ መኪና ክትዝውር እናመሃራ ከሎ ኣብ ወሰን መንገዲ ሓንቲ መንእሰይ መኪና ተባላሽይዋ ደው ኢላ ክትጭነቕ ምስ ረኣያ ዮናስ ስቕ ኢሉ ክሓልፋ ኣይከኣለን ሳባ ፍቕረይ ሓንቲ ደቕ ደው ብልያ እዛ ጓል ፀገም ዘጋጥማ ትመስል ክንሕግዛ ኣለና ኣብዚ በይና ክንገድፋ ይንኽእልና በላ ሳባ ብቕፅበት ብስጭት ኣተዋ ዮናስ ንሕና እኮ ትምህርቲ ኢና ሒዝና ዘለና ወይስ ኩሉ ናይ መገዲ ሓላፊ ሰብ ክትረዲእኻ ክትውዕል ሕደጋ ናብ ዘብፅሑላ ትደውል በለቶ ዮናስ ግን ኣይሰምዓን ካብ መኪና ወሪዱ ናብታ ጓል ምስ ቀረበ እንታይ ፀገም ኣጋጢምኪ ኢላ ሓተታ እታ ጓል ጎማ መኪና ከም ዝነፈሳ ነገረቶ ዮናስ ቀልጢፉ ጃካ ኣምፂኡ ጎማ ክቕይረላ ጀመረ ሳባ ኣብ ውሽጢ መኪና ኮይና ብመስኮት እናጠመተት ብቕንእ ትቃፀል ነበረት ጎማ ቀይርላ ምስ ወደአ ኢዱ ረሲሑ ናብ ሳባ ተመልሰ እታ ጓል ክሳብ ክንድዚ ምስ ስጢላ ክትጥምተካ ኸላስ ኣየሕፍራ እንዶ ንስኻ ኮ ሰበይቲ ዘላትከ በዓል ሓዳር ኢኻ በለቶ ሳባ እዚ ኮ ሰብኣውነት እዩ ኣቦይ ልግስኻ ብገንዘብ ኣይትሽጦ ኢልኒ እዩ ሎሚ ንሕና ጎማና እንተዝባላሸዎ ሰብ ክሕግዘና ደስ ይብለና ዶ ይብለናን ኢሉ ብትሕትና ሓተታ ዮናስ ኣብ ገዛ ምስ ሳባ ኮፍ ኢሉ ከሎ ቴሌፎኑ ካብ ምድዋል ኣይትዕርፍን ነበረት ሓደ ቋንቋ ዘይክእል ስደተኛ ዮናስ ሓወይ ሆስፒታል ክኸይድ ቋንቋ ተርጉመለይ ይብሎ ሓደ ድማ ኢሜይል መፂኒ ኣንብበለይ ይብሎ ካልእ ድማ ስራሕ ድለየለይ ይብሎ ዮናስ ድማ ንኹሉ ብትሕትና መልስ ነበረ ሳባ ግን ነዚ ኩሉ ከም ናይ ምትላል መንገዲ ገይራ ወሰደቶ ስለምንታይ ኩሉ ሰብ ንዓኻ ጥራይ ዝድውለልካ እዚ ኩሉ ምስ ኣዋልድ ንኽትራኸብ ትፈጥሮ ምስምስ እዩ እናበለት ነታ ዮናስ ለይትን መዓልትን ሰሪሑ ዘዕርፈላ ገዛ ሰላም ክትከሎ ጀመረት በቲ ሓደ ወገን ሳባ ክሕጉስ በቲ ሓደ ወገን ድማ ነቲ ኣብ ልቡ ዘሎ ናይ ሰብ መርዳእ ባህርያት ክዕቅብ እናተቓለሰ ሳብ ፍቕረይ እመነኒ ንዓኸ ትትክእ ሰብ የላን እናበለ ዓቕሊ ይገብር ነበረ ሳባ ግን ኣብቲ መስትያት ኮይና ንገዛእ ርእሳ እናጠመተት እኳ ትቐንእ ስለ ዝነበረት እቲ ዮናስ ንሰባት ዘርእዮ ሰናይ ተግባር ንዓኣ ከም ምትላል እዩ ዝረኣያ ነይሩ ካብ ስራሕ ክመፅእ ከሎ ቴሌፎኑ ትፍትሾ ክዳውንቱ ትሽትቶ ኣብ ዓይኑ እናጠመተት ምስ መን ፀኒሕኻ ዝብል ሕቶ መዓልታዊ ንዮናስ ተሓቶ ነበረት ዮናስ ግና ማራ ስለ ተፍቅረንያ ብምባል ጥርጣረታታ ብሕማቕ ከይረኣየ ሻቁለታ ንምቕናስ ዘይገብረላ ነገር ኣይነበሩን ሳባ ግን ብፍቕሮ ኣብ ክንዲ ትቐስን ካብ መዓልቲ ናብ መዓልቲ ብጥርጣረን ቅንን ትቃፀል ነበረት ካብ ስራሕ ደንጉ እንተመፀ ሎሚ ስራሕ ሰዓት 5 እዩ ትውዳእ ስለምንታይ ሰዓት 6 መፂኻ ካባይ ተሓብኦ ነገር ኣለካ ድዩ ኢላ ትኹርየሉን ትጨቃጨቆን ነበረት ዮናስ ብትዕግስቲ ክመስ እናበለ ፍቕረይ ትፈልጥየኽ እኮ ተወሳኺ ሰዓት ትሰርሕ ዘለኹ ንዓና ዝሓይሽ ህይወት ክንፈጥር ኢለየ እመንኒ ንዓኺ ትትክእ ሰብ የላን ይብላ ኣይኣምነካኒ ኩልኹም ሰብኡት ሓደ ኢኹም እንዳበለት ግና ክትኣምኖ ትኽእል ኣይነበረትን ዮናስ ከቀባጥረላ ፍትን ስለ ተፍቅረንያ ትቐንእ ኢሉ ሕጂ እውን ንገዛእ ርእሱ የፀናንዕ ነበረ ሳሙኤል ኣብ ሃገረ ስዊዘርላንድ እውን እንተኾነ ናይ ዮናስ እሙን ዓርኪ ነይሩ
ስለዝውን ሳባ ከባዶ ተበጊሳ ቀኒኣ ክትኩርኸላ ዮናስ ንሳሙኤል ሳሙኤል ሓወይ ሳባ ሎሚ እውን ብብዕራይ ወለደ ጥርጣረ ሓሪቓ ኾርያላ ብጀኻ ኺዳ እሞ ኣዘራርባስከ ንዓኻ ትሰምዓከያ ይብሎ ሳሙኤል ትኩር ኢሉ እናጠመቶ ኣይትሻቐል ዮናስ ዓርከይ ከዘራርባየ ምስ ሰበይትኻ ክትራዳዳእ ክፅዕር እየ ይብሎ ነበረ ሽዑ ዮናስ ንሳሙኤል ኣሚኑ ከይተረበሸ ናብ ስራሕ ይኸይድ ነበረ ዮናስ ንሳሙኤል ከም ሓው ስለ ዝርዮ ኩሉ ምስጢሩ ናይ ገዝኡ ኩነታት የካፍሎ እኳ እንተነበረ ሳሙኤል ግን ካብ ንእስነቱ ጀሚሩ ብናይ ዮናስ ጽቡቕ ስነ ምግባር ይቐንእ ነበረ ስለዚ እውን ነቲ ኹትር ቅኒ ኣብ ልዕልታ ዮናስ ኣዝዩ ዘፍቅራ ሰበይቱ ከውፅኦ ጀመረ ሳባ ካብ ኣጉል ቅንእ ተበጊሳ ብጥርጣረ ክትቃጸል ከላ ሳሙኤል ወትሩ ኣብ ገዛ ዮናስ እናመፀ ነቲ ሓዊ የሳውሮ ነበረ ሳሙኤል እናጠመታ ዮናስ ሕያዋይ መሲልክ እምበር እዛ ዓዲ እኮ ቀያር እዩ ዮናስ ካብ ስራሕ ሂዱንጉ ንመጻኢ ህይወትኩም ሓሲቡ ተወሳኺ ሽፍቲ ንምስራሕ ኣይኮነን ኣነ ዓርኩ ስለ ዝኾንኩ ኩሉ ምስጢሩ ይፈልጦ እየ ግና ነጊረክ ንዓኺ ከይከፍኣካ ሓሲበ ስቕ ዝብል ስምዕ እንዶ እዞም ኩለን ኣዋልድ ንዕኡ ሰላም ዝብልዎ ንዓይ ግን ሰላም ዘይብላኒ ንምንታይ ይመስለኪ ምሳይ ክልተ ግዜ ዝኸውን ወኪር ከለኺ ብዘይካ ወዳት ሓንቲ ጓል ሰላም ክትብለኒ ርኢኺ ዲኺ ዮናስ ግን ብጀካ ኣነ ወዲ ዓርኪ ኸማን ዘለዎ ይመስለንን በላ ሳባ ውሽጣ ብሕርቃን ኣዝዩ እናነደደ ከምኡ ድዩ ለከ እንዶ ክንዲዚ ዝጥብረኒ በለቶ ንሱ ኣዝዩ ተዋሳእ እዩ ንዓኺ ንምድንጋር ማለት ብፍቕሩ ንኽትህመለ ሓሲብ እዩ እምበረ መጠን ዝከናኸነክን ዝጥብረክን በላ ሳባ ብባህርያታ ነታ መስትያት ትርያ ናይ ገዛእ ርእሳ ምስሊ እኳ ትቐንእ ስለ ዝነበረት ነቲ ናይ ሳሙኤል መርዛም ቃላት ቀልጢፋ ኣመነቶ ሳሙኤል ድማ ነቲ ንዮናስ ዘለዎ ቅንኢ ሕስድና ንምውፃእ ንሳባ ከም ዘፍቅራ ብተንኰል የትንብሃላ እቲ ዮናስ ካብ ማእኸል ባሕሪ ካብ ሞት ዘውፅኦ ሰብ ነታ ከም ንግስቲ ዝሓዛ ሰበይቱ ከታልል ናይ ተንኰል መርበብ ይዘርግሕ ነበረ ሓደ ምሸት ዮናስ ስራሕ ቀዲሙ ወዲኡ ንሳባ ሰርፕራይዝ ገብራ ዕምበባ ሒዙ መፀ ማዕፆ ከፊቱ ከኣቱ ከሎ ሳባን ሳሙኤልን ኣብ ውሽጢ ሳሎም ብፍጹም ዝሙት ተኣሳሲሮም ክሰዓዓሙ ምስ ረኣዮም ዮናስ እቲ ሒዝዎ ዝነበረ ዕምበባ ካብ ኢዱ ወደቐ ድምፁ ምስ ሰምዑ ድማ ክልቲኦም ንዮናስ ርኢዮሞ ተፈላለዮም ብሕንከት ርእሶም ደፊኦም ኮፍ በሉ ዮናስ ድምፂ እናንቀጥቀጠ ሳሙኤል እምበርከቱ ዝፈልጦ ሓወይ ዝብሎ ሰብ ዲኻ ንስኺ ኸሳባ እዚ ድልና ዓመታት ዝለፋዕ ኩሉ ፍረፃማይ በሎም ኮፍ ከይበለ ሳባ ብድፍረት ተስያ ዮናስ ንስኻ እኮ ሰብ ኣይኮንካን ኣብ ውሽጥኻ እቲ ሰይጣን መንነትካ ኸዊልካ መልኣክ ክትመስል ኢኻ ትፅዕር እዚ ናይ ይምስል ሕያውነትካ ድማ መሰልቸዊ ኮይኑኒ ነይሩ ወላ እኳ ብዙሕ ዋጋ ከፊልካ ኣለይኩን ካባኻ ንላዕልን ሳሙኤል እየ ዝፈቱ በለቶ ሳሙኤል እውን ገጹ ክስመት ተኸዲኑ ግን ይቕረት ኣይሓተተን እኳ ዳኣስ ብትዕቢት ተነፊሑ ዮናስ ዓለም ንኸምዞም ከማኻ ዘለዎ ይትኸውንን ብዝኾነ ንሕና ክልቴና ንሰማማዒና ስለዚ ካብ ህይወትና ውፃእ በሎ ዮናስ ኣብ ምድንፃው ኮይኑ ርእሱ ነቕነቐ ኣይተበኣሰን ኣይተፃረፈን እቲ ኣብ ሱዳን ኣብ ሊብያ ኣብ ሳህራን ኣብ ባሕርን ዝረኣየ መከራ ንነፍሱ ትሪርዎ ነበረ ዮናስ ኣብ መወዳእታ ሳባ ቋንቋ ዓዲ ክምህረክ ቅድሚ ምፍጣነይ እምነት ማለት እንታይ ማለት ምዃኑ ክምህረክ ግባእ ነይሩ ሳሙኤል ትፈልጥ ኢኻ እቲ ብጭንቂ ግዜ ኣብ ማእኸላይ ባሕረኺ ዝኣተኽዎ ቃል ንሰብ ክጎዲእ የብለይን ዝብል ምንባሩ ሕጂ እውን ኣይጎድኣኩምን እየ ብድሕረይ ህይወት ጣዓምኩም ኢሉ ካብቲ ገዛ ወፀ ዮናስ ካብቲ ምስ ሳባን ሳሙኤልን ዝነብረሉ ከተማ ርሕቕ ክነብር ጀመረ እቲ ጥልመት ከም ማህተም ኣብ ልቡ ተሓቲሙ ኣነ ሕያዋይ ምዃነይ ድዩ እዚ ኩሉ መከራ ኣምፂኢለይ እናበለ ንነብሱ ይሓትት ነበረ ሓደ ምሸት ዮናስ ካብ ስሩሑ ተመሊሱ ኣብ ቤተ ክርስቲያን ኮፍ ኢሉ እንከሎ ሓንቲ ነፀላ ዝገበረት ጓል ሰላምታ ምስ ሃበቶ ፍቓዱ ሓቲታ ኣብ ጎኑ ኮፍ በለት ሄለን ይበሃል ኩሉ ግዜ ኣብዚ መፂኻ ብቐፃሊ ንበይንኻ ኮፍ ኢልካ ክትክዝ ይርኤካ ነይረ ሎሚ ድማ ስለምንታይ ዘይሓቶ ኢለ ሓሲበ ግና ኣብ ውልቃዊ ህይወትካ ኣትየን ተረቢሸካ ይቕረታ ግበረለይ በለቶ ዮናስ ሽሙ ድሕሪ ምዝራቡ ከም ዘይረበሸቶ እኳ ዳኣስ ዘዕልሎ ሰብ ከም ዝደሊ ገለጸላ ሄለን ኣብ ሃገረ ስዊዘርላንድ ካብ ትመጽእ ብጽቡቕ ስራሕ ትመሓደር ኣብ ልዕሊ ድማ ናይ ትምህርቲ ሰንበት ተምሃሪት መዛሙራን ነበረት ምስ ዮናስ ብቐፃሊ ምርኻብ ምስ ጀመሩ እቲ ዝወረዶ ጥልመት ምስ ነገራ ክትረድኦ ኣብ ጎኑ ክትከውንን ክኢላ ነበረት ኣብ ህይወት እቲ ሕያውነቱ ዝሰኣነ ሰብ እዩ ዝኸስር እምበር እቲ ዝሃበ ሰብ ኣይከስርን እዩ ሕጂ ረኣዮ እቲ ዝዘራእኻዮ ሰናይ ነገር ናባኻ ተመሊሱ ኣሎ በለቶ ሄለንን ዮናስን ድሕሪ ብዙሕ ምርኻብ
أفقر عالم نويح جزي خي وصدو بحدار تتأماميرم بحبار كنبرو جمرو هيلن نيوناس كم نقوس غير حزتو اتي يوناس نسابا خبا زدليا خبرن فقرن حج خاب هيلن بعصف تملسلو عبتي يوناس زغدو فختما غنا كالي تاريخي فصم نبره ساميኤልን ሳባን እቲ ብጥልመት ዝመስረቱ ወርክብ ነዊሕ ኣይጸንሐን ብጥርጣረን ተንኮልን ዝቆመ ጎጆ ከይጸንሐ ብጥርጣረ ፈረሰ ሳሙኤል ንሳባ ከምቲ ዮናስ ዝጠለምክዮ ንዓይ እውን ክትጠልምኒ ኢኽና በለ የሳቅያ ነበረ ሳባ እውን ንዮናስ ዝኣክል ህይወትካ ዘድሓነ ዓርክኻ ዝጠለምካ ሕሱር ሰብ ንዓይ ከመልካ ክትኣምነኒ እናበለት ትበኣሶ ኣብ መወዳእታ ሳሙኤል ንሳባ ገዲፍዋ ጠፈ ሳባ ንበይና ነቲ ዮናስ ዝህባ ዝነበረ ህይወት ክትናፍቆ ኣብ ጣዕሳ ወረቀት ሓደ መዓልቲ ዮናስን ሄለን ኣብ ሓደ መናፈሻ እናተዛወሩ ከለው ዮናስ ንሰማይ እናጠመተ ሄለን ኣቦይ ዝመሃረን ንቁንዕ ነይሩ ወዲ ሰብ ብቃሎም ብስነ ምግባርን ይዝዕቀን ዓርከይ ንዓይ ህይወተይ ዝወሰደለይ መሲልን ነይሩ ግና ንጹህ ልቢ ሒዘ ስለ ጽናሕኩ ሎሚ ንዓኸ ረኺበ በላ ሄለን ኢዱ ሒዛ እሙን ልቢ መወዳእቱ ወትሩ ሰላም እዩ በለቶ ተፈጸመ ሰላም ሰላም ዝኸበርኩም ተኸታተልቲ ስቶሮ ፕሮዳክሽን ናይ ሎማ ዓንቲ ሕስተና ነዚ መስል ነይሩ ኣብዚ ቻነል ሓደሽ ተኾንኩም ሳብስክራይብ ገበሩ ነዚ ቪድዮ ከዓ ላይክ ኣብዎ ኣበይ ሃገር ኮይንኩም ነዛ ዛንታ ትሰምዑ ኣለኹም ከዓኒ ኣብ ቦታ ኮመንት ጻሓፉልና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ጽቡቕ ንዓኹም أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይህቡ حد جزيت سلام دبنا يشفنهم يتارطروا خايلهم قد تبلهم والتنا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نبانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا ورحن كواخبتنا برهتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم براتي والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم براتي